ሰላም ጥዕና ሃበለይ። ከመይ ትቕንዩ ክቡራት ተመልከትና? ከምቲ ልሙድ ሓደ ሓደ ኣጀንዳታት ሒዝና ናብዚ ኣብ ስቱድዮ ተገኒና እኒና። ኣብ መሳርሕተይ ዳዊት ስዩም ተገኒና እኒና ኣብዚ ስቱድዮ ማለት እዩ። ዳዊት፣ እንኳዕ ብሰላም መጻኻ። ወርሓን ጽናሕ። ጽቡቕ። እስቲ ንተመልከትና፣ ያው ናይ ሎሚ ዛዕባና ዝኾን ኣሎ፣ ብፍላይ ካልኣይን ስሩዕ ጉባኤ ዘካይድ ፓርቲ ብልጽግና ጠሚትና፣ እቶም ለለዉ ቅድመ ምድላዋት እንታይ ይመስሉ ዝብሉን ካልኦትን፣ ብፍላይ ኣብ ዝሓለፉ ዓመታት ወይም ወይለ ኣብ ቀዳማይ ጉባኤ ዝለኣተዎም መጽዋዕታት ክንደየናይ ኣሳኺዑን፣ እቶም ዝነበሩ ክፍተታት ኣብ ካልኣይ ጉባኤ ኸ ብኸመይ እዩ ትልምታት ወይም መጽዋዕታት ክኣቲ ዝብልን፣ ብሓፈሻ ፓርቲ ብልጽግና ኣብ ዝሓለፉ 6 ዓመታት ዘሳኽዖም ዓወታት፣ ዝገጠምዎ ፈተናታት ብኸመይ ሓሊፍዎም ዝብሉን ካልኦትን ኣድሂብና ኢና ንተመልከትና ሓደ ሓደ ሓበሬታታት ክነሕልፍ ማለት እዩ። ስለዚ ነዚ ጉባኤ ንምክያድ ዓብይን ንእሽን ንኡስን ተባሂሉ ኮሚቴ ተጣይሹ፣ ኣብ መወዳእታ ሙሉእ ምድላዋቱ ወጊኑ ኣብ መወዳእታ ብርኪ ንብጻሕ በጺሕና ኣለና ማለት እዩ። ኣብ ዋዜማ እቲ ጉባኤ ንምክያድ ንምስላጥ ንግነ ማለት እዩ። ስለዚ ፓርቲ ብልጽግና ብሓፈሻ 15.7 ሚልዮን ኣባላት ከም ዘለዎ መረዳእታታት ይሕብሩ። እዚ ድማ ኣብ ዓለምና ካብ ዘለዉ ዓበይቲ ፓርትታት እቲ ሓደ ይገብሮ ማለት እዩ። እዚ ባዕሉ እቲ ፓርቲ ብልጽግና ወይ እቲ ጉባኤ ባዕሉ ትኹረት ክስሕብ ገይርዎ ኣሎ ማለት እዩ። ከም ዝፍለጥ ምክትል ፕሬዚዳንት ፓርቲ ኣይተ ኣደም ፍራሕ ኣብ ቀረባ እዋን ኣብ ዝሃብዎ መግለጺ ኣሎ። ብዛዕባ እቲ ጉባኤ ኣድሂቦም ሓደ ሓደ ሓበሬታታት ብሚድያ ኣሕሊፎም እዮም። ስለዚ እንታይ እዮም ሽዑ ኣብቲ ጉባኤ 1700 ድምፂ ዝሳተፉ ዘለዉ እንትኾኑ ካብ ዝተፈላለዩ ክፋላት ሕብረተሰብ ድማ ዝሳተፉ ኮይኖም ተፎኻኸርቲ ፓርቲ እውን ወከልቲ ኣለዉ እዮም ኣብቲ ጉባኤ ማለት እዩ። ካሊእ 15 ዝኾኑ ካብ ዝተፈላለዩ ሃገራት ዓለም ወይም ፓርቲ ኣሓት ፓርትታት ንብሎም ወከልቶም ሰዲዶም ኣለዉ። ኣብቲ ጉባኤ ክሳተፉ እዮም ማለት እዩ። ስለዚ ኣጋርነቶም እውን ከርእዩ እዮም ተባሂሉ ተፅቢት ተገይሩ ኣሎ ማለት እዩ። ብሓፈሻ እቲ ናይ ኩላኣዊ ብልፅግና ንምምፃእ ብዕቱብ ከም ዝሰርሕን ብፍላይ ፓርቲ ብልፅግና ብብርክት ዝበሉ ፈተናታት ዝሓለፈ ምስቲ ምዃኑ፣ ምስቲ ዘለዎ ኣብ ሓፂር እዋን ዘኻዕበቶ ልምዲ፣ ኢትዮጵያ ንምስጋር ወር ኢትዮጵያ ብልፅግናኣ ንምርግጋፅ ወይም ቅቡልነት ዘለዎ ሃገረ መንግስቲ ንምህናፅ ካብ ዝኾነ እዋን ንላዕሊ ካብ ግዘ ናብ ግዘ እናሰርሐን ወይም ክሰርሕን ቀትርን ለይትን ዝብህግ ዘሎ ፓርቲ ምዃኑ እዮም ዘስመርሉ ኣይተ ኣደም ፈራሕ ማለት እዩ። ስለዚ እቲ ናይ ቅድመ ምድላው ፓርቲ ብልፅግና ብዝተወሰነ መልክዑ ኣብ ዋዜማ ኢና ንግነ። ስለዚ ቀፃሊ እቶም ዝነበሩ ኣንፈታት ብኸመይ ተሳኺዖም፣ ብኸመይ ኢኸ እቶም ፈተናታት ተሓሊፎም ዝብሉን ካልኦትን ሓደ ሓደ ሓበሬታታት ናባኻ ክብል እሞ ተመሊስና ገና። እወ፣ ጽቡቕ ኣለኻ። ያው ክቡራት ተመልከትና እውን ከም ዝፍለጥ ውድብ ወይ ፓርቲ ብልጽግና ኣብ ዘካየዶ መረጻ ኣቢሉ ስልጣን መንግስቲ ተረኪቡ፣ እዛ ሃገር ናብ ዝሓሸ ዝላ ንምውሳድ ዝተፈላለዩ ማሕበረ ፖለቲካውን ኢኮኖሚያውን ስራሕትታት እናወገነ ዝርከብ ዘሎ ፓርቲ እዩ። እዚ ፓርቲ እዚ ከምቲ ዝገለጽካዮ ኣብዚ ቀረባ እዋናት ወይ ኣብ ጽባሕ ናይቲ ዘካየዶ ጉባኤ ኮይና ኢና ነውግዕ ዘለና። እና ሰፋሕቲ ዕማማት እንዳዓመመ ከም ዝመጸ ኣብቲ ዘካየዶ ቀዳማይ ስሩዕ ዋዕሉ እውን ዝተገለጸሉ ኩነታት እዩ ነይሩ። ሕዚ እንታይ እዩ፣ ካብዚ ካልኣይ ጉባኤ እንታይ ኢና ክንጽበ? ኣብቶም ቀዳማይ ጉባኤ ኸ እንታይ ዓይነት ዕማማት ወሲዱ፣ እንታይ ዓይነት ስራሕቲ እዩ ፈጺሙ ዝብሉ ነገራት ክንርኢ ከለና፣ ብመዳይ ፖለቲካ ወሲድና እንተርኢናዮ፣ ገና ፓርቲ ብልጽግና መዝነት እዛ ሃገር ቅድሚ ምርካቡ ጀሚሩ ገና ብህዝቢ ተመሪፁ መንግስቲ ቅድሚ ምዃኑ ትሒዙ ዝነበሩ ምቅርራባት ክንርኢ ከለና ኣብዛ ሃገር እዚኣ ዝነበሩ ሰፋሕቲ ከሰማምዑናን ከቀዳድቡናን ዘይኽእሉ ፀገማት እንታይ እዮም ነይሮም? ብሱረ ኸዛ ሃገር እዚኣ ኩሎም ዜጋታታ እቲ ሕገ መንግስታዊ ስርዓት ዝፈቕዶ መሰረት ማዕረ ተሳተፍትን ተጠቀምትን እንዲዮም ዝመስሉ ነይሮም? ብመሰረቱ ኸ ናይ ሪፎርም ማእኸል ዝገበረ ለውጢ ሰብ ዋና ዝኾነ ማሕበረሰብና እንታይ እንታይ እዩ ድሌታቱ ዝብሉ ነገራት ብኣግባቡ ተረዲኡ ነዚ ዝምጥን ምድላዋት ዝገበረ እዩ። ኣብርሽ ከምቲ ትዝክሮ ብርክት ዝበሉ ኣብ ፖለቲካዊ ንጥፈታት ዝንቀሳቐሱ ነበሩ ዜጋታት እዚ ሃገር ንዕኦም ምዕሩይ ዝኾነ ባይታ ብዘይምንባሩ ካብ ሃገሮም ተሰዲዶም ኣብ ደገ ኮይኖም ቃልሲ ዘካይድሉ ዝነበረ እዋን እዛ ሃገር እዚኣ ናትኩም እያ፣ ናይዚ ሃገር እዚኣ ናይ ሓሳብ ብዝሃነት፣ ናይ ሓሳብ ብዝሃነት ኣብ ዙርያ ጠረጴዛ ኣልዒልካ ንቕድሚት ምስጓም ዝከኣለሉ መዋእሉ ዝጠልቦ ቃልሲ ስለ ዝኾነ ናብ ዓድኹም መፂኹም ክትቃለሱ ኢኹም ዝብል ክፍት በሪ ብምፍጣሩ ብርክት ዝበሉ ተናሓናሕቲ ውድባት ፖለቲካ ወይ ተፈኻኸርቲ ውድባት ፖለቲካ ናብ ውሽጢ ዓዲ ኣትዮም ብሰላማዊ መንገዲ ቃልሶም ክካይዱ ዝኸኣልሉ መንገዲ ኣብቶም ዝሓለፉ ውድብ ብልፅግና ናብ መዝነት ኣብ ዝመፀሉ እዋን ዝተወገኑ ስራሕትታት እዮም። እዚ ጥራሕ ኣይኮነን። ኣነ ተመሪፀ እሞ ኣነ ስለ ዝተመረፅኩ ኣነ ጥራሕ መዝነት መንግስቲ ክቆፃፀሩ ኣለኒ ዝብል መንፈስ እውን ኣይነበረን። ብርክት ዝበሉ ኣብ መዝነት መንግስቲ እውን ኣብቲ ወሰንቲ ወሰንቲ ዝበሃሉ ዕድል ተዋሂብዎም እቲ ናይ መሪሕነት ምልምማድ እውን ከማዕብሉ ጥራሕ ብርሑቕ ኮይንካ ንመንግስቲ ምንቃፍ እውን ጥራሕ ዘይኮነ እስኪ መንግስቲ እንታይ እዩ ዝውግን ዘሎ፣ ንሕና እውን ኣብቲ መንግስቲ ዝሰርሖ ስራሕቲ ንክሳተፉ ብምፍቃድ ሓደ ናይ መሪሕነት ብቕዓት እውን ብተግባር ንክለማመዱ፣ ካልኣይ እውን ከም ዜጋ ኣብ ሃገሮም ዘለዎም ዓቕምን ፍልጠትን ምስ መንግስቲ ብሓባር ኣብ ዘሳንዮም ዛዕባታት ማእኸል ገይሮም ናይ መንግስቲ ፖሊስን ስትራተጂን ተኸቲሎም ንክሰርሑ እውን ዕድል ዝተኸፈተሉ ኩነታት ነይሩ። ስለዚ ብፖለቲካ መዳይ ክንሪኦ ከለና ናይዛ እታ ዕፁው ዝነበረ በሪ ፖለቲካ ናይዛ ሃገር እቲ በሪ ክፍቲ ጌርካ ኩሉ ብነፃነት ክንቀሳቀሰሉ ዝኽእል ምንቅስቃሳት ኣብቶም ዝሓለፉ ኣብቲ ናይ ቀዳማይ ጉባኤ እዋን ዝተፈፀሙ ስራሕቲ ኢልካ ምውሳድ ትኽእል ማለት እዩ። ካልእ እቶም ፖለቲካ ውድባት ፖለቲካ ትዝክር ኢኻ፣ ኣብቶም ዝሓለፉ እዋናት ኣብዛ ሃገር እዚኣ እቲ ሕገ መንግስቲ ዘቕምጦ ኩሉ ዜጋ ነዛ ሃገር እዚኣ ማዕረ ዝኾነ ዕድልን ተጠቃምነትን ኣለዎ ይብል። ግን ድማ እዛ ሃገር እዚኣ ዝመርሓ ዝነበረ ኣብ ኣርባዕተ ውድባት ጥራሕ ዝተመስረተ፣ ንኻልኦት ውድባት ከም ዋና፣ ንኻሊእ ውድብ ድማ ከም ተሓጋጋዚ፣ ከም ኣጋር ጌርካ ዝኽየድ ዝነበረ ክያዶታት፣ እዚኣቶም እውን ኣብዚ መዋእል እዚኦም ተቐሪፎም ኩሉ ወዲ ሃገር ዝበሃል ኣካል ኩሉ ማዕርያ ትብፅሖ እዛ ሃገር እዚኣ ስለ ዝኾነ ኣጋርባ ዋናባ ዝበሃል ዓይነት ኣካይዳ እውን ተሰይሩ ናብ ሓደ ውድብ ብልፅግና ተጠሚርካ ንስኻ እውን ልክዕ ኣነ እውን ስለካ ኢትዮጵያዊ እየ ስለ ዝኾንኩ ኢትዮጵያዊ ኮይነ ኣብ ዝኾነ ዓይነት ፀፍሒ ናይ መንግስቲ ተቐሚጠ ተመሪፀ ክሰርሕ ክመርሕ ይኽእል እየ ዝብል ኣተሓሳስባ ኩሉ ዜጋ ንክሰርፅ ዝገበረ ዝተወሰደ ስጉምቲ እውን ከም ሓደ ከነልዕሎ ንኽእል ኢና። ኣብቲ ፖለቲካዊ ስጉምትታት እቲ ውድብ ዝወስዶም ዝነበረ ኢልና ምውሳድ ንኽእል። ምስ ተተሓሒዙ ኣብቲ ፖለቲካዊ ውሳነታት ሕዚ እውን ከይወፃና ብርክት ዝበሉ ነገራት ወሲኑ እዩ። ሃገራዊ ምኽክር ኮሚሽን ኣብዚ ሃገር እዚኣ ዝፀንሑ ዓበይቲ ፀገማት ተዛቲኻ ኣብ ዙርያ ጠረጴዛ ዘለውካ ፀገማት ካምፂኻ ንክፍትሑ ዝግበር ፃዕሪ እውን ርኢና ኢና። በብመዋእሉ ዝመፅኡ ዝነበረ ለውጢ ተኸቲሉ ናይዚ ሃገር እዚኣ ፀገም ኣለሊኻስ ነቲ ፀገም ከዓ ብምኽክር ንምፍታሕ ዝኽየዱ ዝነበሩ ክያዶታት ነይሮም እውን ንክትብሎም ብዘኽእል መልክዑ ኣይነበሩን። ሕዚ ግን ናይቲ ውድብ ትብዓት ዘመላኻኽተካ ኣነ መፅእ ኣለኹ፣ ስለዚ ናይዚ ሃገር እዚኣ ሕቶ ብዘላቕነት ክፍታሕ ኣለዎ። ብዘላቕነት ክፍታሕ ተኮይኑ ከዓ እቶም ዘይቀዳድውና ነገራት ናብ ሓደ ዙርያ ጠረጴዛ ኣምፂና ብሃገራዊ ምኽክር ኮሚሽን ውሽጢ ኮይንና ክንፈትሖም ኣለና ዝብል ዝወሰዶ ውሳነ እውን ብዓለም ለኸ ኣካላት እውን ቅቡልነት ዝረኸበ ኣብ ከይዲ ዘሎ እዩ። ኣብ ከይዲ ሃልዩ እውን ክሳብ ታሕታ ክሳብ ጣብያ ወሪዱ ናይ ህዝቢ ድምፂ ዘተኣኻኽበሉ ኣብኡ ክሳተፉ ዝኽእሉ ኣካላት ብዕቱብ ነፃ ብዝኾነ መንገዲ እንዳተመረፁ ናብቲ ዘተ ክቐርብሉ ዝኽእሉ ሓሳባት ዘነፅሩሉ መንገዲ ዝተኸተለ ኣካይዳ ብትብዓት ዝወሰደ ውድብ እዩ ኢልካ እውን ምውሳድ ትኽእል። ብተግባር ዝስርሑ ዘለዉ ነገራት ስለ ዝኾኑ ካልእ ስግግር ፍትሒ ምልዓል ንኽእል ኢና። ስግግር ፍትሒ ብርክት ዝበላ ኣብ ዓለምና ዝተሞከረ ድማ ብርክት ዝበላ ሃገራት ፀገማተን ዝፈትሓሉ እዩ። ከም በዓል ሩዋንዳ እንተርኢና፣ ከም በዓል ደቡብ ኣፍሪካ እንተርኢና፣ ዝነበረን ፀገማት ምስ ኣፓርታይድ ተታሒዙ፣ ምስ ናይ ሩዋንዳ ዝነበረ ናይ ሁቱን ቱትሲን ዝነበረ ኩነታት ተታሒዙ ዝነበሩ ፀገማት ዕልባት ንክረኽቡ ስግግር ፍትሒ ወሳኒ ግደ ተፃዊቱ እዩ። ኣብ ሃገርና እውን እቶም ዘለዉ ፀገማት ብስግግር ፍትሒ እውን ዕልባት ክረኽቡ ምግባር፣ ክከሓስ ዝግብኦ ንምኽሓስ፣ ክሕተት ዝግብኦ እውን ክሕተት፣ እቲ ጥፍኣት ኣብ መን ምዃኑ ሓላፍነት ክወስድ ዝግብኦን ሓላፍነት ክወስድ፣ ጥፍኣት ናቱ ምዃኑ ፈሊጡ ድማ ኣብ ትሕቲ ህዝብን መንግስትን ቀሪቡ ይቕሬታ ክሓትት፣ በዚ ቢልካ እውን ምሕረት ዘድልዮ ምሕረት ክግበረሉ፣ ክከሓስ ዝግብኦ እውን ንክከሓስ ዝኽእል ስርዓት ስግግር ፍትሒ እውን ኣብ ከይዲ ዘሎ ናብ ተግባር ንምስግጋር ብተፋሕቲ ስራሕቲ ዝውገኑሉ ዘለዉ ኣብቲ ቀዳማይ ጉባኤ ናይቲ ውድብ ብልፅግና ዝተወገኑ ስራሕትታት እዮም ኢልካ ብመዳይ ፖለቲካ ምውሳድ ይከኣል። ሰፋሕቲ እዮም። ብመዳይ ፖለቲካ ዝተወገኑ ስራሕትታት ሰፋሕቲ እዮም። ሳብ ሕዚ እውን ሕቶ ኣለኒ ዝብል ኣካል ሕቶኡ ሒዙ ብሰላማዊ ዝኾነ መንገዲ ቃልስታቱ ንምክያድ መንግስቲ ዘይተሓለለ ፃዕሪ ይገብር። ካብዚ ወፂኡ እውን ካሊእ መማረፂ ክጥቀም እየ ዝበለ ኣካል እውን እንተልዩ፣ ብዘሎ ሰላም ድሌትን ሰላም ናይ ምቕፃል ኩነታትን፣ እቲ ናይ ትግራይ ወሲድና እንተሪእና ሕጂ ብውዕሊ ፕሪቶርያ ክኽንበት ዝተገበረሉ መንገዲ እቲ ፓርቲ ንሰላም ዘለዎ ቁርብነት፣ ነገራት ብሰላም ክፍትሑ ካብ ዘለዎ ድሌት ዝነቐለ መንገዲ ኢልካ ምውሳድ ትኽእል ማለት እዩ። ሕዚ እውን እንተኾነ ካልኦት ኣብ ከይዲ መማረፂ ሰላም ኣብ ዙርያ ጠረጴዛ ከም መማረፂ ዘይወሰዱ ኣካል እንተልዩ እውን ብተደጋጋሚ ኣብቶም ዝሓለፉ እዋናት እውን እንዳሰማዕናዮን እንዳረኣናዮን ዝመፃና ተደጋጋሚ ፃውዒት እንዳቐረበ ዘለሉ ኩነታት ኢኻ ትርኢ ኣብቲ መዳይ ፖለቲካ። ስለዚ ኣብቶም ዝሓለፉ ቀዳማይ ጉባኤ ኣነፂሩ ኣብኦም ዘመሓላለፎም ኣንፈታት ሓደ እቲ ናይ ፖለቲካ እዩ። እቲ ናይ ፖለቲካ ድማ ሰፋሕቲ ዕማማት እናተዓመምሉ ዝመፀን ሕዚ እውን ዘሎን ኣብ ቀፃሊ ካልኣይ ጉባኤ እውን ብዕምቆት ተገምጊሙ ካብኡ ዘለዉ ጥንካረታትን ድኽመታትን ኣነፂሩ ድማ ዝሓሸ ኣብ ካልኣይ ጉባኤ ክሰርሕ ትፅቢት እዩ ዝግበር ዘሎ እቲ ካልኣይ ጉባኤ ማለት እዩ። ፅቡቕ። ክቡራት ተመልከትና፣ ኣብ ንምዝኻር ላእክል ኣብ ጉዳይና ወይም ኣጀንዳና ኣብ ካልኣይ ስሩዕ ጉባኤ ፓርቲ ብልፅግና ፅባሕ ኢና ዘለና። ስለዚ ኣብኡ ኣድሂብና ኢና ሓደ ሓደ ሓበሬታታት ናባኹም ነብለና ማለት እዩ። ያው ዳዊት ስፍሕ ብልበለ መልክዑ ገሊፅኻ ኣለኻ። ኣብዚ ካሊእ ሓደ ሓደ ካብቲ ፓርቲ ልሳናት እውን ዝግለፅን ብሓፈሻ እቲ ፓርቲ ከም ፓርትን ከም መንግስትን ዝገጠምዎ ፈተናታት ናብ ውፅኢት ብምቕያር ዝረኣዩ ወይም ዝተጀመሩ ስራሕቲ ናይ ምጭራስ ተኽእሎ ከም ዘለዎ ኣብ ህዳሰ ግድብ እውን ብርእይ ወይም ብግሁድ ዝተረኣየ ኮይኑ፣ እቲ ግድብ ያው ናይ ኩሉ ዓሻራ እዩ፣ ናይ ኩሉ እስትንፋስ ክበሃል ይከኣል። ስለዚ እዚ ናይ ኩሉ ኣሰር እዩ ወይም ዓሻራ እዩ። ስለዚ እዚ ዓሻራ እዚ ካብ ዝነበሮ መፃብብ ወፂኡ ናብ ዓብዪ ናይ ሓላፍነት መንፈስ ወይም ናይ ሓላፍነት ስራሕ ክኣቲ ብምኽኣሉ ብዝነበረ ናይ ኣመራርሓ ተኽእሎ ዘርእን ዘወስንን ምዃኑ እዩ ክነዘኻኽር እንደሊ። ካሊእ እቲ ፓርቲ ከም ፓርቲን ከም መንግስትን እውን እቶም ዝነበሩ ናይ ማሕለኻታት ከም ኣሉታውን ኣወንታውን እንተሪእናዮም፣ ሕዚ ንኣብነት ብኣወንታዊ እንተሪእናዮ እዞም ዝነበሩ ማሕለኻታት ጉዕዞ ኣሰራርሓ ግልጋሎት እዚ ሓደ ፈተና እዩ ናይቲ ፓርቲ ወይ ናይቲ ስርዓት። ካሊእ ድማ ሰብ ስራሕን ተፈጥራዊ ሓደጋታት ካብ መጀመርያ ጀሚሩ ትዝክር ትኾንካ ዳዊት፣ ካብ እቲ ተደጋጋሚ ድርቂ የጋጥም ነይሩ። ሕማም ኮሮና ነይሩ። ኮቪድ፣ ኮሮና፣ ኮቪድ፣ ካብ ኮቪድ ጀሚሩ ብድሕሪኡ ዝነበሩ ናይ ተፈጥሮ ሓደጋታት፣ ናይ ፀጥታ ፀገማት በብከባቢኡ ዝነበሩ እዚኦም ዓብዪ ፈተና እዮም ነይሮም። ነገር ግን ብዝሰኸነን ብዝተረጋግዐ መንፈስን ብውሕሉል ኣመራርሓን ቀስ ብቐስ ነገራት ናብ ጠረጴዛ ብምምፃእ ሰላም ብምቕዳም ብዝተደጋጋሚ መንግስቲ ዘውፅኦም ነበረ ንሰላም ቅድሚት ምሃቡ ዘርኢ ብምዃኑ ብዝተፈላለየ መልክዑ መንግስቲ እናገለፀ መፅኡ እዩ። ስለዚ ከሲቡ ኣሎ ማለት እዩ። እዞም ነገራት እዚኦም ናብ ካሊእ ጎነፅ ከየስዕቡ መንግስቲ ብመግለፂ ኣቢሉ ኦር ብኣሰራርሕኡ ዘርጊሑ ንሰላም ቅድሚት ከም ዝህብን መርኣያ ከም ዝኾንን ብተደጋጋሚ እቶም ኣበረኻታተን ነበሩ። እስካዕ ሕዚ እውን ኣሎ። ከም ኦነግ ሸኔ ሓደ ክንፊ ናብ ዓዱ ኣትዩ ኣሎ ብሰላም። ስለዚ ከምኦም ዓይነት ካልኦት እውን ክሳብ ሕዚ ብሰላም እቲ ነገራት እቲ ዝፍጠረሉ ፀገማት ብሰላም ንክፍትሑ፣ መንግስቲ ቀትሪ ለይቲ ብምስርሑ እዩ እቶም ከዝፍታት ኣግኒቦም። ካሊእ ተረኽ፣ እዚ ነፀላ ተረኽ ንብሎ እሱ፣ እቲ ዝነበረ ናይ ንሃገር ዘይረብሕ ነፀላ ተረኽ እሱ እውን ሓደ ዓብዪ ፈተና እዩ። ስለዚ እሱ መንግስቲ ብዝተፈላለየ ስልጠናታትን ብዝተፈላለየ ኣሰራርሓታትን ዓንተ ወገል ገፅኻዮ ሃገራዊ ምክክር ኮሚሽን ባዕሉ ሓደ ዓብዪ መፍትሒ ክኾን ዝኽእል እዩ። እሱ እቲ ናይ ነፀላ ተረኽ ተሪፉ ሃገራዊ ትርክት ወይም ሃገራዊ ተረኽ ኣብ ምስራሕ፣ እቲ ናይ ኩሉ ዝኾነት ኢትዮጵያ ንምህናፅ፣ ዓብዪ ቀዳምነት ዝሰርሕ ምዃኑ ትፅቢት ይግበረሉ። ስለዚ እቲ ሓደ ናይ ኣሉታዊ ኢሉ ዘጋጠሞ ኣብ ነፀላ ተረኽ እዩ። ካሊእ ድማ፣ ዝተወደቡ ጉጅለታት እቶም ዕጡቓት ኣብ ዝተፈላለዩ ቦታታት ንህዝቢ ሰላም ብምኽላእ፣ እቲ ለውጢ ከየጠዓዕሙ ገይርዎም እዩ። ስለዚ፣ ኣብ ዝተፈላለዩ ተወዲኦም ይኹን፣ ብውልቀ ኣብ ዝተፈላለዩ ዕጡቓት ጉጅለታት፣ ሰላም ብምኽላእ፣ እቲ ዝተገነየ ለውጢ ከየጠዓዕሙ ኣኽኢልዎም ማለት እዩ። ካሊእ ግን፣ ብኣወንታዊ ክንሪኦ ዘለና ሃገራዊ ፕሮጀክትታት ብንቑሕ ተሳትፎ እዞም ኣመራርሓ ተይተረፉ ዕዉት ብምዃኖም እዩ። ኣብ ኣመራርሓ እስካዕ ታሕቲ፣ ባዕሉ ተኸታቲሉ እቶም ሃገራዊ ፕሮጀክትታት ዝተባሃሉ ብግዝኡን ብፅፈትን ንክስርሑ ብተኸታታሊ ኣብ ሓፂር እዋን ንክስርሑን፣ ሰብ ከይተኣጓጎል ሰብ ተለይሉ ወይ ኸዚ ንኣብነት ናይ መንገዲ ስራሕ እንተኾይኑ ተለይሉ ንህዝቢ ኣገልግሎት ንክህብ ኣመራርሓ እስካዕ ታሕቲ ቀትሪ ለይቲ ባዕሉ ተኸታቲሉ ኣብ ምዕዋት እዚ ዓብዪ ዓወት እዩ። ናይ ፓርቲ ብልፅግና ሓዱሽ ናይ ስራሕ መንፈስ ለተኣታተየ እዩ። ብነገራችን ከም ሃገር ብጣዕሚ ናይ ስራሕ መንፈስ ሓፍ ዝበለሉን ብርክት ዝበሉ ዕድል ስራሕ ዝፈጠረን እዩ። ስለዚ እዚ ሓደ ዓብዪ ታይስሙ እዩ። ካሊእ ድማ ሓቋፋይነት፣ ኣካታች ንብሎ፣ ኣብ ምህዳር ፖለቲካ ዓብዪ ሰፊሕ ዝኾነ ባይታ ዝሓዘ እዩ። ከም እንፈልጦ፣ ፓርቲ ብልፅግና ብርክት ዝበሉ ናይ ሚኒስትሪ መስሪያ ቤታት ንካልኦት ፓርቲ እዩ ክፍቲ ገይሩ። ንሳቶም እውን ናየነት ስምዒት ንክስምዖም እዩ ገይሩ። ሓደ ውድብ ፖለቲካ ብባዕሉ ብዝኣመኖ ናይ ፖለቲካ ክያዶ ከም ዘሎ ኮይኑ፣ ነገር ግን ሃገራዊ ሓላፍነት ድማ ናየነት ምእንታን ክስምዖ፣ ፓርቲ ብልፅግና እዚ ክፍቲ ገይሩ ብርክት ዝበሉ ሚኒስተር መስሪያታት ክኣትዩን ብሓላፍነት ክመርሑን ግቡኦም ክዋፅኡን ዕድል በሪ ከፊቱ እዩ። ካብ መጀመርያ ጀሚሩ በነገራችን ላይ፣ ፓርቲ ብልፅግና እቶም ኣብ በረኻታት ዝነበሩ ዕጡቓት ይኹኑ ኣብ ውሽጢ ዓዲ ዝኮረዩ ይኹኑ፣ ኣብ ዝተፈላለየ ዓለም ክፋላት ዝነበሩ፣ ናብ ዓዶም ክኣትዩ ዝተሰኣኖም ወገናት ወይም ጉጅለታት፣ በሪ ክፍቲ ገይሩ ዕድል ሂቡ እናሰርሐሉ መፂኡ እዩ። ክሳብ መንግስትነት ኣብ ምሃብ በፂሑ ኣሎ ማለት እዩ። ስለዚ፣ ፓርቲ ብልፅግና ኣብ ሓቋፋይነቱ ዘየደራደር ምዃኑ ለርአየሉን፣ ኣብ ታሪክ ወይም ኣብ ስርዓተ መንግስቲ ኢትዮጵያ ታሪክ ክምዝገበሉ ብዘኽእል መልክዑ ምዃኑ ዘርእየሉ ኣካይዳ እዩ ማለት እዩ። ካሊእ ድማ፣ ብዙሕ ግዜ ፓርቲ ብልፅግና ተሪእናዮ ኣብ ዙርያ ጠረጴዛ ኣኪቡ ናይ ምዝታይ ወይም ብሰላም ነገራት ብሰላም ብድርድር ናይ ምባል ተኽእሎ ዓብዪ ምዃኑ ብዙሕ ግዜ ርኢናዮ ኢና። ብጣዕሚ ብዙሕ ግዜ ማለት እዩ። ብዝገርም ኩነት ፓርቲ ብልፅግና ዝመርሖ መንግስቲ ኩሉ ግዜ፣ እቶም ሕቶታት ዘለዎም፣ እቶም ቅርታ ዘለዎም ቡድናት ወይም ፖለቲከኛታት ክኾኑ ይኽእሉ እዮም፣ ናብ ጠረጴዛ ኣምፂኡ ናይ ምዝታይ ባህሊ ለተኣታተየ ምዃኑ እዩ። ጉልበት ሃም ለይጠቅም፣ ኩናት ሃም ለይጠቅም፣ ኩናት በቃ ናይ መወዳእታ ምዃኑ፣ ናይ መወዳእታ መማረፂ ምዃኑ ለመስከረሉን ለርአየሉን እዩ ፓርቲ ብልፅግና። ኣብዚ ጉዳይ እዚ ብርክት ዝበሉ ምርኣይ ይከኣል። ተመሊስና እቶም ለካየዶም ልዝባት ምስ ዝተፈላለዩ፣ ምስ ዘይተዛተየሉ ፓርቲ ይኹን ጉጅለ የለን ማለት ይከኣል። ስለዚ እቲ ናይ ኸይዲ ኣብ ዙርያ ጠረጴዛ ዝገብሮ ልዝብ ኣብ ኢትዮጵያ ኸይዲ ናይ ስርዓት ዲሞክራሲ ህንፀት ዓብዪ ቦታ ክሕዝ ዝኽእል ምዃኑ እዩ። ካሊእ ድማ እዚ ኸይዲ ዲፕሎማሲ፣ ስራሕቲ ዲፕሎማሲ፣ ብብርክት ዝበሉ ወይም ብዝተፈላለዩ መገድታት ክንሪኦም ንኽእል ኢና። ያው ኣብ ቀፃሊ እውን ድሕሪ ጉባኤ እውን ሕብረት ኣፍሪካ ጉባኤ ተካይድ እያ። ስለዚ ኣብኡ ናይ ከይዲ ዲፕሎማሲ ዘመዝገቦም ዓወታት ኣለዉ እዮም። እቲ ናይ ዲፕሎማሲ ስራሕቲ ብሪፎርም ኣቢሉ ዝኸዶም ዝኸት ብዙሓት ብዙሓት ኣለዉ። ኣብ ምምሕያሽ ማክሮ ኢኮኖሚ እሱ እውን ኣብ ቀረባ እዋን ዝተኣታተየ ምዃኑ ንምሕባር ዝኣክል እዩ። ያው መንግስቲ በብእዋኑ ዝበፅሖ ምምሕያሻት ወይ ምዕባለታት ኣብቲ ናይ ማክሮ ኢኮኖሚ ከመይ ይመስል ዝብል እናገምገመ መፂኡ ኣሎ። ኣብ ዝተፈላለዩ ናይ ማዕኸናት ዜናታትና ወይ ፕሮግራማትና ያው ናባኸቶም እናበልና ከም ዝመፃና ዝፍለጥ ኮይኑ ያው እስካዕ ከምዚ እኒኦ። እስቲ ናባኻ ንዓ ዕድል እወ፣ እቶም ሓሳባት ብሰፊሑ ርኢኻዮም ኢኻ፣ ኣልዒልካዮም ኢኻ። ዜሩ ዜሩ ኣብቲ ቀዳማይ ጉባኤ ሰፋሕቲ ስራሕትታት እዮም ተወጊኖም፣ ከምቲ እንዳልዓልካዮ እውን ዝፀናሕኻ ኣብርሽ። ብፍላይ ኣብቶም ዓበይቲ ፕሮጀክታት መፂና ክንርኢ ከለና ሕዚ ከም ሓደ መለለይ ናይ ፓርቲ ብልፅግና ተገይሩ ተወሲዱ ዘሎ ሕዚ ኣብ ዓበይቲ ፕሮጀክታት ዘለዎ ሰለጤንን ፅፈትን እዩ። ብኣንፃር ሰለጤን እንተሪእና ቅድም ክብሉ ብርክት ዝበሉ ዓበይቲ ናይ መንግስቲ ፕሮጀክትታት ብጣዕሚ እናተጓተቱ ንዘይድለ ብኽነትን ሃፍቲ ህዝብን መንግስትን ዝባኸነሉ ወፃኢታት ዝዳረገሉ ኩነታት እዩ ነይሩ። ሎሚ ዓበይቲ ዝበሃሉ ፕሮጀክትታት ኣብ ሓፂር እዋን ተሊምካ ኣብ ሓፂር እዋን ናይ ምፍፃም ባህሊ እንዳዓበየ ከም ባህሊ እንዳሰረፀ ዝኸደሉ ዘሎ ኩነታት ኢኻ ትወስድ ማለት እዩ። እዚ እዞም ዓበይቲ ፕሮጀክትታት ንምንታይ እዮም ከምዚ ብሰለጤንን ብፅፈትን ክውገኑ ክኢሎም እንተኢልካ ክሳብ ዓበይቲ ዝበሃሉ መራሕቲ ናብ ታሕቲ ናብ ባይታ እንዳወረዱ ዝገብርዎ ክትትል ኣሎ። ሕጂ ከም ባህሊ እኳ ስኡ ኢሉ ኣብቲ ሕብረተሰብ ተኣታትዩ ዘሎ እንተርኢና ኣቦ ወንበር ፓርቲ ብልፅግና ዝኾኑ ዶክተር ኣብይ ኣሕመድ እንተርኢናዮም ኣብ ሕድሕድ ፕሮጀክት ብኣካል ባዕሎም ተረኺቦም ከይዲ ኣፈፃፅማ እቶም ፕሮጀክታት እንዳረኣዩ ኣብኡ ክስተኻኸልን ክእረምን ዝግብኦም ነገራት ንክእረሙ ሓሳብ እንዳካፈሉ ብዝማዕበለ ሓሳብ እቶም ፕሮጀክታት ብፅፈትን ብሰለጥንን ክውገኑ ዝኽእልሉ ዕድላት ሰፊሕ እንዳኾነ ዝኸደሉ ናቶም ኣሰር እናተኸተሉ እውን ብርክት ዝበሉ ክሳዕ ከንቲባ ኣዳነች ኣበቤ እውን እንዳወረዳ ንታሕቲ ኣብ ክልል ዘለዉ ናይ ክልል መራሕቲ እውን እንተኾነ ሕጂ እዚ ባህሊ እዚ እንዳወሰዱ ንታሕቲ ወሪዶም ዘለዉ ዝስርሑ ፕሮጀክታት ብኣካል ካብኣቶም ዓይኖም ከይፈለዩ እናተኸታተሉ ዝሰርሕሉ ኩነታት ኢኻ ትዕዘብ። እዚ ኣብቲ ቀዳማይ ጉባኤ ኣንፈት ተኸቲሉ እቲ ኣንፈት እሱ ወሲድካ ህዝቢ ዘማርረሎም ህዝቢ ቅሬታ ዘቕርበሎም ነገራት ንኽፍትሑ ዝተወሰደ ስጉምቲ ኢልካ ክትወስዶ ትኽእል ኢኻ። ካልእ ኣብዞም ፕሮጀክታት ኣብቶም ቀዳማይ ጉባኤ ማእኸል ገይሮም ዝሳለጡ ዘለዉ ዓበይቲ ፕሮጀክታት ኣንፈት ናይቲ ውድብ ዝመርሕ ዘሎ እቲ መንግስቲ ባህሊ ስራሕ እውን ተቐይሩ እዩ። ሕጂ ኩሉ ሻዕ ስራሕ 8 ሰዓት እሞ ከዓ ኣብ ቀትሪ ብፀሓይ ጥራሕ እዩ እቲ ማሕበረሰብና ለሚዱ ነይሩ። ሕዚ ግን ኣብቶም ካልኦት ዝማዕበሉ ሃገራት እንሪኦ ባህሊ ስራሕ ኣባና እውን ዝተኣታተወሉ ሕዚ ቀትርን ለይትን ዘይትፈልየሉ መንገዲ ቀትሪ 8 ሰዓት 24 ሰዓት ኣብቶም ዓበይቲ ፕሮጀክትታት ሰራሕተኛታት ተዋፊሮም ኣብቲ ሓደ ሽፍቲ ዝሰርሕ ዝነበረ እቲ ካሊእ ሽፍቲ እውን ካሊእ ዕድል ስራሕ ነቲ መንእሰይ እውን ዝተፈጠረሉ ኩነታት ብስፍሓት ትርእየሉ ኩነታት ኢኻ ትዕዘብ። እዚ ንውሳነታት እቲ ውድብ ስዒቦም ዝውገኑ ዘለዉ ስራሕታት እዮም። ብመዳይ ኢኮኖሚ ዓበይቲ ዝበሃሉ ውሳነታት እዮም ተሓላሊፎም ኣብቲ ቀዳማይ ጉባኤ። ካብቶም ዝተሓላለፉ ቀዳማይ ጉባኤ ድማ ናብ ተግባር ዝተሰጋገሩ እውን ብዙሓት እዮም። ኣብቲ መፍረያይነት መፂኻ እንተሪኢኻ ሕዚ ኢትዮጵያ ተፍሪ ዝብል ምልዕዓል ነይሩ ኣብቶም ዝሓለፉ እዋናት ዝተወገነ። እዚ ኢትዮጵያ ተፍሪ ዝበሃል ምልዕዓል ብፍላይ ሰብ ሃፍቲ ኢትዮጵያውያን ሰብ ሃፍቲ ሓደ ኣርሒቖም ክትልሙ ንውሽጢ ዓዲ ሃልኪ ጥራሕ ዘይኮነስ ካብ ውሽጢ ዓዲ ሃልኪ ብዝዘለለ ኣብ ናይ ዓለም ለኸ ዕዳጋ እውን ተወዳዳሪ ዝኾነ ፅፈቱ ዘማልአ ፍርያት ሒዞም ክቐርቡ በዚ እውን ኢትዮጵያ ሸርፊ ወፃኢ ክትረኽበሉ ትኽእል ዕድል ተሓሳቢ ተገይሩ ኢትዮጵያ ተፍሪ ብዝብል ምልዕዓል ሰፋሕቲ ነገራት ተወጊኖም ኣብዚ ሕዚ እዋን ብርክት ዝበሉ ሰብ ሃፍቲ ሓደ ውሽጢ ዓዲ ብፅፈት ኣፍርዮም ናብ ደገ ሰደድ ብምግባር ሸርፊ ወፃኢ ምድሓን ዝተኻእለሉ ኩነታት ተፈጢሩ ኣሎ። ካልኣይ ቅድም ክብል ዘይነበሩ መማረፂታት እቶም መማረፂታት ንሳቶም እውን ብምርኣይ ተወሰኽቲ ዕድላት ዝተፈጠረሉ ኩነታት ኢኻ ትርኢ። ሳልሳይ ካብ ደገ ነምፅኦም ዝነበርና ብርክት ዝበሉ ፍርያታት ኣብ ውሽጢ ዓዲ ተተኪኦም ሸርፊ ወፃኢ ምድሓን ዝተኻእለሉ ኩነታት እውን ነቲ ውሳነ እሱ ስዒቡ ኣብ ኢንዳስትሪ ብፍላይ ኣብ ኢትዮጵያ ተፍሪ ምልዕዓል ዝተወገኑ ስራሕትታት እዮም ኢልካ ምውሳድ ትኽእል። ምስኡ ስዒቡ እቲ ኢኮኖሚ ካብ ዝተሓላለፉ ውሳነታት ኣብ ስታርት ኣፕ ፖሊሲ ምቕራፅ እዩ። ስታርት ኣፕ ፖሊሲ ቅድሚ ሕጂ ፖሊሲ ይነበሮን ኢሉ ብዝተበተነ መልክዑ ብዘይተወደበ ኩነታት ብዝተበታተኸ ኣብያተ ዕዮ ዝካየደሉ ኩነታት እዩ ነይሩ። ድሓር ግን እቲ ኣንፈት ስዒቡ ስታርት ኣፕ ፖሊሲ ክቕረፀሉ፣ ፖሊሲ ተቐሪፁ ድማ ኣብዚ ስታርት ኣፕ ፖሊሲ እዚ ክዓስሉ ዝኽእሉ ኣብያተ ዕዮ መንግስቲ ተናቢቦም ተዋዲዶም ብሓደ ክሰርሕሉ ዝኽእሉ መንገዲ ብምምችቻው ሕዚ ብርክት ዝበሉ መናእሰያት እቲ ዲጂታል ኢኮኖሚ ተጠቒሞም ዕድል ስራሕ ዝፈጠሩሉን ኢኮኖሚያዊ ዓቕሚ ናይዚ ሃገር ንምዕባይ ዝንቀሳቐስሉን ዝተፈጠሩ ምህዞታት ቀዲሕኻ ኣብ ምምዕባል ካሊኡ ናይ ባዕልኻ ሓደሽቲ ምህዞታት ሒዝካ ኣብ ዕዳጋ ዓለም ኣብ ምቕራብ ንዝግበሩ ስራሕትታትን ምንቅስቃሳትን መገብቲ ዝኾኑ ነገራት ባይታ ምንፃፍ ዝተኸኣለሉ ኩነታት ኢኻ ትርኢ ኣብቲ ኢኮኖሚ። ካልእ መብዛሕትኡ ግዜ ብፍላይ ናብቲ ኢኮኖሚና ክንሪኦ ከለና ብብርክት ዝበሉ ነገራት በሩ ዝዓፀወ ዓይነት ኢኮኖሚያዊ ምንቅስቃስ ንጥፈታት እዩ ነይሩና። ሕዚ ግን እቲ በሪ ዜሩ ዜሩ ኣብ ዓለም ውሽጢ ክሳብ ዘለኻ ግዜ በርኻ ዓፂኻ ክነብር እንተልካ ብኡ ልክዕ እቲ ርክባትካ ፀገማት እናገጠምዎ ክኸዱ ስለ ዝኽእሉ ኣብ ዕዳጋ ዓለም ኣቲኻ ተወዳዳራይ ክትከውንን በቲ ዝድለ ናህሪ ክትዓብን ኣይትኽእልን። ስለ ዝኾነ ሕዚ ንእሽተይ ንውልቀ ትካላት ዝሃቦ ጠመተ እውን መንግስቲ ከም ሓደ ኣብነት ኣብቶም ዝሓለፉ ቀዳመት ውሳነ ቀዳማይ ጉባኤ ናይቲ ውድብ ዝተሓላለፉ ውሳነታት መሰረት ብምግባር ኢትዮ ቴሌኮም ናብ ውልቀ ሰብ ሃፍቲ ወፃእን ውሽጢ ዓዲ ክዘዋወር ዝተኻእለሉ ኩነታት ኣሎ። ነዚ መሰረት ገይሩ እውን ሕዚ ኢትዮ ቴሌኮም ብሕታዊ ኮይኑ ኣብ ውሽጢ ዓዲ ግልጋሎት ዝበሉ ዘይኮነስ ከም ሳፋሪኮም ዝኣመሳሰሉ ካልኦት ውልቀ ትካላት እውን ምትእትታው ዝተኻእለሉ ኩነታት ኢኻ ትርኢ። ምስ ናይ ባንኪ ተተሓሒዙ ባንኪ ንሰብ ሃፍቲ ውሽጢ ዓዲ ጥራሕ ዝፍቀድ ዝነበረ ኣብዚ ሕዚ እዋን እቲ ናይ ባንኪ ኣገልግሎት ሰብ ሃፍቲ ወፃኢ እውን ኣብ ኢትዮጵያ መፂኦም ተሳትፎ ክገብሩ እቲ ዘለዎም ውህሉል ዓቕምን ምስ ቴክኖሎጂ ዘለዎም ዓሚቕ ፍልጠትን ልምድን ንዓና እውን ዘካፍልሉ ካብኡ ተጠቀምቲ ንኾነሉ እቲ ካልኦት ናይ ወሃባ ግልጋሎት ዝነበሩና ፀገማት እውን መፍትሒ ክኸውን ዝኽእል እቲ ናይ ሰብ ሃፍቲ ወፃኢ ኣብ ባንኪ ኣብ ኢትዮጵያ ኣትዮም ክንቀሳቐሱ ዝኽእልሉ ዕድላት እውን ነቲ ቀዳማይ ጉባኤ መሰረት ገይሮም ዝተወሰኑ ውሳነታት መሰረት ገይሩ ዝፍፀም ዘሎ እዩ። ኣብቲ ዓንተዊ ዘለዓልካዮ እውን እቲ ናይ ማይክሮ ኢኮኖሚ መኣኸል ብምግባር ኣብዚ ሕዚ እዋን ዕዳጋ ዝመርሖ ናይ ሸርፊ ወፃኢ ልውውጥ ተጀሚሩ። ሕዚ ናይ ሸርፊ ወፃኢ ወይ ዶላር ከድካ ካብ ዕዳጋ ተወዳዲርካ ተነሓኒሕካ ትዕድገሉ ትሸጠሉ ዕድል ዝተፈጠረሉ ኩነታት ኣሎ። እዚኣቶም ብምሉኦም ተደሚሮም ኣብቲ ኢኮኖሚያዊ ምንቕቓሕ ናይ ባዕሎም ዝኾነ ፀጋታት ሒዞምልና መፂኦም እዮም ኢልካ ኢኻ ክትወስዶም ትኽእል። እዞም ኩሎም እዚኣቶም ዓንተወይ ተልዕል ነርካ ንብዙሓት ማሕለኻታት ሰጊሩ ዝተኸደ እዩ። ኣብዚ ሃገር እዚኣ ከምቲ እንዳረኣናዮ ዝመፃና ሓደ ናይ ኢድ ኣእታውነት ሓይልታት ደገ ምስ ሓይልታት ውሽጢ ዓዲ ኮይኖም ኣብዚ ሃገር እዚኣ ሰላምን ርግኣትን ረኺባ ናብ ዝሓሸ ኢኮኖሚያዊ ምዕባለን ምንቅስቃስን ንኸይትኸይድ ሰፋሕቲ ሓለኽቲ ዝኾኑ ስራሕትታት እናተወገኑ መፂኦም እዮም። ግን እቲ ውድብ ዝመርሖ መንግስቲ እዚኣቶም ኣለሊኻ ነዚኣቶም በየናይ ኣንፈት ክትምክቶም ክትቃለሶም ከም ትኽእል ኣንፈታት ተነፂሮም ምስ ህዝብኻ ተረዳዲእኻ ብዝግበር ዝነበረ ምንቅስቃስ ክንድቲ ከብፅሕዎ ዝኸኣሉ ጉድኣት ከየብፅሑ ኣብዚ ሕዚ እዋን ከም ትዝክሮ ኣብ ዝተፈላለዩ ናይ ዋዕላ ህዝቢ ተወከልቲ ህዝቢ ብኢኮኖሚ እውን እንተኾነ ካብ ኣፍሪካ ዘለዋ ሃገራት ብዝሓሸ መልክዑ ኣብቲ ሓፈሻዊ ምህርቲ ውሽጢ ዓዲ ዘተባብዕ ኢኮኖሚያዊ ምዕባለ እንዳመዝገብና ዝመፃናሉ ኩነታት ኣሎ። ስፍሕ ዝበሉ ኣብቲ ኢኮኖሚ ትሩፋት ሌማት ዝረኣናዮ ኣብቲ ቀዳማይ ጉባኤ ኣንፈታት ተኸቲሎም ዝስርሑ ዝነበሩ እዮም። ብዛዕባ መኣዲ ንሸገር፣ መኣዲ ንሃገር፣ መኣዲ ንትውልዲ እናተባሃሉ ኣብዚ ሰብ ሃፍቲ ውሽጢ ዓዲ እውን ኢዶም ዝሓውስሉ መንግስቲ እውን ኣብኡ መሪሕ ግድኡ ወሲዱ እዚ ብምንቕቓሕ ብፍላይ ኣብ ዓውዲ ቱሪዝም እቶም ኣብ ኢትዮጵያ ዘለዉ ሰፋሕቲ ዓበይቲ ፀጋታት ሕጂ ቆላሕታ ረኺቦም ለሚዖም ንመስሕብ ቱሪዝም ዝኾኑሉ ኣብ ፍልፍል ኢኮኖሚያዊ ዓቕሚ እዚ ሃገር እውን ናይ ባዕሎም ዝኾነ ብፅሒት ዝፈጥሩሉ ኣብ ዕድል ስራሕ እውን ብተመሳሳሊ ናይ ባዕሎም ዕድል ዝፈጥሩሉን ምስሊ እዚ ሃገር እውን ብዝበለፀ ኣብ ዓለም ዘለዋ ደረጃ ንክብርኽ ዝገብሩሉ ኩነታት እውን ነቲ ቀዳማይ ጉባኤ መሰረት ገይሮም ዝተመሓላለፉ ውሳነታት ዝውገኑ ዝነበሩ እዮም። ምስ ምገባ ተምሃሮ ተታሒዙ ማእኸላት ምገባ በብኸባቢኡ እንዳተኸፈቱ ኣብ መዓልቲ ሓደ ግዜ በሊዑ ዝሓድር ዝነበረ ዜጋ ኣትሊስት ዝተፀገመ ኣረጋውያን ክኾኑ ይኽእሉ፣ ሕሙማት ክኾኑ ይኽእሉ፣ ኣብ መዓልቲ ክልተ ግዜ ሓደ ግዜ ክበልዑ ዕድል ዝረኽብሉ ዕድላት እውን ዝተኸፈተ ነቲ ቀዳማይ ጉባኤ ማእኸል ብምግባር ዝተመሓላለፉ ውሳነታት እዮም። ኣብ ካልኣይ ጉባኤ ድማ ካብዚ ብዝበለፀ ውሳነታት ክመሓላለፉ እዮም ተባሂሉ እቲ ዜጋ እውን እቲ ህዝቢ እውን ትፅቢት ዝገብረሉ ጉባኤ እዩ። እቲ ካልኣይ ጉባኤ ኣብ ቀረባ መዓልቲ ዝሳለጥ ጉባኤ ማለት እዩ። እወ፣ ያው ኣብ ፅባሕ ወይ ማነው ኣብ ድሮ ኢና ዘለና። ስለዚ ብፍላይ ከም መግለፂ ምክትል ፕሬዚዳንት እቲ ፓርቲ ኣይተ ኣደም ፈራሕ ሓደሽቲ ብርክት ዝበሉ ሓደሽቲ ውሳነታት እንሪአሉ ምዃኖም ኣብቲ ዝሓለፈ ዝሃቦ ርእይቶ ተዓዚብና ኢና ወይ መግለፂ። ስለዚ ኣብኡ ትፅቢት ንገብር ኢና። ኣብ ሓደ ሓደ ግን ኣብ ዝሓለፉ ወይም ኣብ ቀዳማይ ጉባኤ ብፍላይ ዝነበሩ ትልምታት ወይም ናይቲ ፓርቲ ናይቲ መንግስቲ ማእኸል ዝገበረ ኢትዮጵያ ኣብ ምህርቲ ስንዳይ ኣብ ዝሓፀረ እዋን ሰደድ ወፃኢ ትገብሮ ዘላ ዕዉት ስራሕ ብጣዕሚ ዓብዪ ስራሕ እዩ። ርኢናዮ ኢና ብተግባር። ስለዚ ብፍላይ ኣብቶም ቅድሚ ኸዚ ተሓሲብሎም ዘይፈልጡ ቦታታት ከም ኣብ ሶማሌ፣ ኣብ ዓፋር ዝረኣዩ ዘለዉ ናይ መስኖ ስራሕቲ ወይ ናይ ስንዳይ ናይ ምምራት ብፍላይ ብዚ ኣብ ኦሮሚያ ክልል እውን ብጣዕሚ ብዝሰፍሐ መልክዑ እዩ ወይም ዕዉት ስራሕ ዝስራሕ ዘሎ እሞ እሱ እውን ሓደ ናይ ኣብ 2024 ስሕበት ቱሪዝም ዓለም ናብ ሻብዓይ ብርኪ ከም ዝበፅሐት እውን ኣብ ቀረባ እዋን ዝወፀ ሪፖርት ኣሎ። ኢትዮጵያ ብስሕበት ቱሪዝም ኣብ ሻብዓይ ደረጃ ከም ዘላን ኣብቲ ናይ 2024 ማለት እዩ። እዚ ናይ ኢትዮጵያ ሪፖርት ዘይኮነ ዓለም ለኸ ሪፖርት እዩ። እተን ሪፖርት ዝገብራ ዘለወን ተቋማት እየን ሪፖርት ዝገበርኦ። ስለዚ ኣብ ሻብዓይ ብርኪ ከም ትርከብ እዩ ኣብቲ ኣብ ዝሓለፈ ሰሙን ወፂኡ ነበረ። ስለዚ እሱ እውን ሓደ ናይ ዕዉት ስራሕ ኢልና ክንሕዞ ዘለና እዩ። ኣብ ሓምለዋይ ኣሰር እውን ከምኡ ከም ትፈልጦ ያው ሓምለዋይ ኣሰር ኢትዮጵያ ካብ ማንም ብላዕሊ ኣድህቦ ገይሮ ዝሰርሐሉ ዛዕባ እዩ። ስለዚ እሱ እውን ሓደ ጉዳይ ኮይኑ እዚ ናይ ሰናይ ተግባር እውን ናይ ኣረጋውያን ገዛ ኣብ ምሕዳስ ኣብ ምህናፅ፣ ምስ ኣቕርቦት ገዛ ምስ ሰብ ሃፍቲ ኮይንካ ሼር ጌርካ ኣቕርቦት ንሕብረተሰብ ወይም ንነበርቲ ኣብ ምህናፅ እውን መንግስቲ ካብ ግዘ ናብ ግዘ መጠኑ እናብዝሐን እናሳኽዐን ዝኸድሎ ምዃኑ እዩ። ያው እቲ መስኖ ዝበልኩካ ያው ዓንቶ ከም ዝረአናዮ ብመስኖ ዝሐሸ ፍርያት ኣፍሪኻ በተለይ ብዘበናውነት ኣተሓራርሳ ይኹን ካልኦት ተጠቒምካ ዝሐሸ ምህርቲ ንምርካብ መንግስቲ ካብ ዝኾነ እዋን ንላዕሊ በተለይ ካብ ግዘ ናብ ግዘ እናሰርሐ ከም ዘሎን እዩ። ስለዚ ያው ኣብ ካልኣይን ስሩዕን ጉባኤ ፓርቲ ብልፅግና እውን ንሪኦ ኮይኑ ትፅቢት ንገብር እቶም ለለዉ ክፍተታት ንምዕባስን ከም መንግስቲ ድማ ዓበይቲ ካብዚ ንላዕሊ ፈተና ክገጥሞ ይኽእል እዩ። ምኽንያቱ ዝሓሸ ስራሕ እናሰራሕካ ትኸይድ ተለኻ ዝሐሸ ሕቶ ወይም ዝሐሸ ዝበዝሐ ጥያቄ እዩ ክመፀካ። ንኡ ንምምላስ ድማ ካብ ዝኾነ እዋን ንላዕሊ ካብ ግዘ ናብ ግዘ ከም ፈተና እውን ክኾን ይኽእል እዩ። ፈተና እውን ክገጥመካ ይኽእል እዩ። ካብዚ ንላዕሊ እውን ፈተና ክገጥም ይኽእል እዩ እሞ ካብ ብህዚኡ ያው ሓደራ ንብል ዕውት ንኻልኣይ ስሩዕ ፓርቲ ብልፅግና ጉባኤ ማለት እዩ። ትብሎ ተሊካ መወዳእታ? በቃ እሱ እዩ። ዜሮ ዜሮ ካልኣይ ጉባኤ ኣብ ቀረባ እዋን እዩ ክሳለጥ። እቲ ካልኣይ ጉባኤ ብርክት ዝበለ ልዕሊ 1700 ብድምፂ ዝሳተፉ ኣብቲ ጉባኤ ተፈልዮም ኣለዉ። ዛጊድ እውን ኣብዚ ሕዚ ዕለት ኮይና ክንሪኦ ከለና ብርክት ዝበሉ መራሕቲ ሃገራት ዓለምና ካብ ዝተፈላለዩ ሃገራት ኣፍሪካን ካልኦት ሃገራትን ኣብቲ ዋዕላ ንምስታፍ እንዳኣተዉ እዮም ዝርከቡ። እቲ ዋዕላ ብጣዕሚ ዓብን ረዚንን ናይዚ ሃገር እዚኣ ካብቲ ኣትያቶ ዘላ ንቕድሚት ዝያዳ ክትስጉም ዘኽእሉ ውሳነታት ዝመሓላለፉሉ ክኸውን እዩ ተባሂሉ እዩ ትፅቢት ዝግበር። ስለዚ ኣብዚ ንወድእ ዳዊት። ኣብዚ ንወድእ፣ ፅቡቕ። እምበኣር ክቡራት ተመልከትና ኣብ ጉዳይ ካልኣይ ስሩዕ ጉባኤ ፓርቲ ብልፅግና ድሂና ሓደ ሓደ ሓበሬታታት ናባኻትም እናበልና ፀኒሕና ነርና። ንሀዚ ኣብዚ ክንሰናበተኩም ቦ ጥዕና ሃበለይ።